እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ቤትና ሕጂ እውን ናብቲ ቃለ መሕተትና ተመሊስና ኣለና። ቴድሮስ፣ ካልእ ደርፊ እውን ሰሚዐ ኣለኹ፣ መንደፈራ። ምናልባት ወድፍ መንደፈራ ኢኻ ትኸውን ኢለ ይግምት። ምኽንያቱ ኣብቲ ደርፊ ጠቒስካዮ ዘለኻ በዓል ሓድሽ ዓዲ፣ ማይ ጨናዊ፣ እንዳ ገርግስ፣ እንዳ ኣምና ኣረጋዊ፣ ሰፈራ ዝበሃል ብዙሕ ቦታታት ጠቒስካ ኣለኻ። ዕሙቕ ዝበለ ናይ ከተማ መንደፈራ ኣፍልጦ ዘለካ ኢኻ ትመስል። ስለዚ ስለምንታይ ኢኻ ብዛዕባ መንደፈራ ክትደርፍ መጀመርታ ደሊኻ? እወ፣ ከምቲ ዝበልካዮ ኣብ ከተማ መንደፈራ ተወሊደ እየ ዓብየ። ማለት ከም ኩሉ ኣስመራ፣ ወዲ ኣስመራ ደሪፉላ፣ ባጽዕ ተደሪፉላ፣ ኩለን ተደሪፈናላ። ኣነ ኸኣ ከም ቴድሮስ ነታ ዝተወለድኩላ ዓደይ መዳሕንተይ ዝተቐበረላ ክደርፈላ ወሲነ። ተወሊደ ዝዓበኹሉ ስለ ዝኾነ ተማሂረሉ ብኸመይ እየ ንመንደፈራ ክደርፋ ወሲነ ማለት እዩ። መንደፈራ ብጣዕሚ ጥዕምቲ ደርፊ እያ። ብዘይ መጠን ጥዕምቲ ደርፊ እያ። ኣብ ዩቱብ እውን ተዘርጊሓ ኣላ፣ ግን ክሊፕ ኣይተሰርሓን። ብዙሓት ደቂ መንደፈራ ይኹን ዋላ ካልኦት ኤርትራውያን ነታ ደርፊ ምስ ሰምዕዋ ፈትዮማ እዮም። ግን ክሊፕ ዘይተሰርሓላ ቁሩብ ቅሬታ ኣለዎም። ስለዚ ብኣውድዮ ጥራሕ ዲና ክንሰምዓ ዋላስ ብድሕሪ ሕጂ እንታይ ትሓስቡላ ኣለኹም? ፈለማ ምስ ዓይነታ ተማኺርና ብኦድዮ ምስ ዘርጋሕናያ ንፈለማ እስኪ ብኦድዮ እሞ ቅድም ንርኣያ ምስ ተባህልና ልዕሊ ከምዚ ዝበልካዮ ካብቲ ዝሓሰብናዮ ንላዕሊ እዩ። ሰባት በቃ ደይደውለለይ ወዲ መንደፈራ ዳርጋ የለን በሎ፣ ደይረኸበኒ ብሜሰንጀር የለን። ንብምሎም ደቂ መንደፈራ፣ ማይ ተዓበይቲ፣ ማይ ተኸላ ኩሎም ማለት እዩ። ኣብቲ በቃ ኩሎም ክሊፕ ንክትግበር እዮም ሓቲቶም። ማዕረ ኣብዚ ሕጂ ሰዓት ክትግበር ከም ዘለዋ ከነዋጽእ ኢና እናበሉ ኣብ ምውጻእ እዮም ዘለዉ። ንኩሎም ነትን ነትን ኢለ ጠቒሰ ክፈላሊ ስለ ዝኽእል ንኩሎም ከመስግኖም ፈቱ፣ ደቂ መንደፈራ ማለት እዩ። ነቶም ኩሎም ነዚ ሞራል እዚ ንክትገብር ድሃቡኒ ከመስግኖም ፈቱ። እዛ ደርፊ እዚኣ ናተይ ኣይኮነትን፣ ናይ ኩሉ ወዲ መንደፈራ ማለት እዩ። ኣብዛ ደርፊ እዚኣ ከዓ ግጥምስ በቃ ኣነ፣ እቲ ኣነ ይገጥሞ እየ ዝብሎ ኩሉ ዓይነታ ደይብሉ ግጥሚ የለን። ከመስግኖ ደለና ዓይነታ። ኣነ ዓስከሬን ግጥሚ ሰሪሐ ዘስተኻኽለለይ ዓይነታ እዩ ብምሉኡ። ውዲ ግደይ ከምዚ ትሪኦ የሕዋት ኢና በሎ ሰለስቴና። ደርፍታት ክንሰርሕ ከለና ከይተባእስና ሰሪሕናዮም ኣይንፈልጥን ኢና ማለት እዩ። ኣብ ሓንቲ ቃታ ኢና ክንባእስ ንውዕል ምስ ወዲ ግደይ ማለት እዩ። ዓይነታ ምስ ግጥሚ ግደፎ ማለት እዩ፣ ልዕሊ ባዕሉ ክነግረካ እዩ። ዳርጋ ናይ መንደፈራ ፍርቁ ናይ ዓይነታ ስራሕ እዩ። ሓሳብ ተረዳዲና ኣብዚ ቀረባ ግዜ ከዓ ክሊፕ በቃ ብደቂ መንደፈራ ክትግበር እያ። በቃ ንሶም ባዕሎም ክንምውላ ምዃንና ተስፋ ሂቦም ክገብርዎ ከዓ ንፅበ ኣለኹ ማለት እዩ። ስለዚ ብርግጽ እታ ክሊፕ ክስራሕ ማለት እዩ ናይ መንደፈራ። ምናልባት እቲ ደራሲ ዜማ ባዕልኻ ዲኻ? ንስኻ ኢኻ ግጥሚ ከመን ጽሒፍዋ? ግጥሚ ኣነ እየ፣ ግን ዓይነታ ዓይነታ ከዓ ኣመሓይሽልካ። ስለዚ ዓይነታ ኣብ መንደፈራ ተወሊድካ ዓብኻን እታ ስራሕ ኩሉ ብዛዕባ መንደፈራ እያ ትገልጽ። ምናልባት ኣብቲ ግጥሚ ምስትኽኻል ወይ ኣብቲ ግጥሚ ምምላእ ይኹን ምጉዳል ከመይ ነይሩ ብድሆታት? ማለት ዘይትፈልጦ ከተማ እንድሕር ኮይኑ ቁሩብ ኣሸጋሪ ስለ ዝኾን። እወ፣ ከምዚ ቴድሮስ ክብሎ ዝጸንሐ እታ ማለት ኩሉ ግዜ ምሳኻ ኣብ ውሽጥኻ ዝዓበየ ነገር እንዲኻ ናብ ህዝቢ ተንጸባርቖ። ስነ ጥበብሲ ስምዒትካ ንህዝቢ ትገልጸሉ እዩ። መንደፈራ ከዓ ዝዓበየሉ ስለ ዝኾነ ቴድሮስ እታ ዝዓበኹላ ኢሉ ደርፊ ምብጋሱ ብጣዕሚ ፈትየ እየ ኣነ። ደስ እውን ድብል እዩ፣ ምስ ኩሉ ሰብ ምትሕሓዝ ዘለዎ እዩ። መንደፈራ ንደቂ መንደፈራ ጥራይ ኣይኮነትን፣ ንምሉእ ህዝቢ ኤርትራ። ከምቲ ኣስመራ ናይ ኩሉ ኤርትራዊ፣ ባረንቱ ናይ ኩሉ ኤርትራዊ፣ ባጽዕ ናይ ኩሉ ኤርትራዊ፣ መንደፈራ ናይ ኩሉ ኤርትራዊ እዩ። ግን እቲ ዝዓበኻሉ ኣብኡ ተወሊድካ ዝዓበኻሉ ክኸውን ከሎ ዝያዳ ምሳኻ ምትእስሳር ስለ ዝህልዎ ገላፂ ዝኾነ ሓሳብ ምስቲ ኣብ ስደት ተባታቲኑ ዘሎ ኩሉ መተዓቢቲ ከምዚ ዓይነት ሓሳብ ሒዙ ምምፅኡ ብጣዕሚ ዝፍቶ እዩ ማለት እዩ። ክስማዕ ንክትሰምዖ ዝስሕበካ ዓይነት ትሕዝቶ ዘለዎ እዩ። ብርግፅ እቲ ግጥሚ፣ እቲ ናይ መንደፈራ ገዛውቲ ብምሉኡ እሱ ኣብኡ ተወሊዱ ስለ ዝዓበየሉ ኩሉ ባዕሉ ይሰሪሕዎ። ቁሩብ እቲ ሓፈሻዊ ኣንግላት ምትሓዝ እዩ ናተይ ነይሩ። ንኣብነት፣ ደቡባዊት ግርማ ክትበሃል ከም ዘለዋ፣ መዓስ ኣነ ጥራይ ኩሉ እንዲ ዘፍቅራ ክትበሃል ከም ዘለዋ፣ መንደፈራስ ናይ ኩሉ ኤርትራዊ ምዃና፣ ከምኡ ዓይነት፣ ዓዲ ጀጋኑ ምዃና ከም ኩሉ ናይ ኤርትራ ከተማታት ከምኡ ዓይነት ትሕዝቶታት ሓባራዊ ናይ ምግባር ዓይነት መልክዕ ምትሓዝ ዝገበርክዎ እንተዘይኮይኑ፣ ኩሉ እቲ ገዛውቲ፣ እቲ ዝጥቀስ ባራት፣ እቲ ቤት ቁርስታት፣ እቲ ሆቴላት፣ ኩሉ፣ ባዕሉ እዩ ዝዓበየሉ ስለ ዝኾነ ተጠንቂቑ ማለት እቲኣ ከይርስዕ፣ እቲኣ ከይርስዕ እናገበረ ባዕሉ ሰሪዕዎ ኣሎ። ከም ዝበለካ ሕጂ ብኦድዮ ምስ ዘርጋሕናያ፣ ብኦድዮ ክትዝርጋሕ ዝሓሰብናሉ ቀንዲ ምኽንያት፣ ማለት ብዛዕባ መንደፈራ እንድሕር ኦድዮ ፈኒኻሲ እቲ ዝኽርታት፣ እቲ ክሊፕ ኣብ ርእሲ ናይ ነፍሲ ወከፍ ሰብ ስለ ዘሎ እዩ። ከምኡ ኢና ሓሲብና ንሕና። ንሕና ብዛዕባ መንደፈራ እሞ ኣብ ስደት ኮይና፣ ንኣብነት ሰንጀርጆ ክትብል ከለኻስ ሰንጀርጆ ደይ ተምፅኦ ተኾንካ ኣብ ክሊፕ ሕጂ ገላፂ ይከውን። ቤት ትምህርቲ ሰንጀርጆ ፍቱው እዩ፣ ኩሉ ሰብ ዝተምሃረሉ ሃይ ስኩል እዩ። ንዕኡ ደይ ተምፅኦ ተኾንካስ እቲ ወዲ መንደፈራ ደስ ደይ ክብሎ ክእል እዩ፣ እቲ ተማሂሩ ዝዓበየ ማለት እዩ። ስለዚ ክሊፕ ካብ ንሰርሖ እቲ ክሊፕ ኣብ ዝኽርታቶም ከም ዘሎ ዝብል ፅሑፍ ጌርና ኣላ ኢና፣ ንእሽተይ ፅሑፍ። እቲ ክሊፕ ኣብ ዝኽርታትኩም ኣሎ፣ ኣሰላስልዎ ባዕልኹም። እቲ ኣውድዮ ግን ዓቕምና ዝፈቕዶ ጌርና ኣለና ኢና ኢልናዮም። ግን በዚ ኣይተዋሕጠሎምን። እዚ ክሰኣል ኣለዎ እዮም ድብሉ ማለት እዩ። እዛ ኣውድዮ እውን ሕጂ ኣብ LYA እያ ተዘርጊሓ። ዮናስ እውን ከምኡ ተመሳሳሊ ርእይቶ እዩ ዘለዎ። ምስ ህዝቢ ተላልያ ትፅናሕ፣ ክሊፕ ከዓ ቀስ ኢላ ክትስራሕ ዝብል ርእይቶ እዩ ዘለዎ። ከም ዝብለካ ዘለዉ ደቂ መንደፈራ ጥራይ ደይኮነ፣ ዋላ ደቂ ኣስመራ፣ ዋላ ደቂ ካልእ ከባቢ ኤርትራ ነስመራ ብሰራዊት ዝፈልጥዋ፣ ብገለ ኣጋጣሚ ብስራሕ ዝፈልጥዋ፣ ናይ መንደፈራ ትዝታታት ዘለዎም ኩሎም ብክሊፕ ክስራሕ ከም ዘለዎ እዩ እቲ ፃውዒቶም ማለት እዩ። ይድውሉልና እዮም፣ ኣብ ኮመንት ጥራሕ ደይኮነ፣ ቴሌፎን ድውሉ፣ ብመሰንጀር ድውሉ፣ እዚ ብክሊፕ ክስራሕ ኣለዎ በሃልቲ እዮም ዘለዉ። ስለዚ ኩላትና ክሊፕ ክትስራሕ ድሌትና እዩ። መጀመርያ ብኣውድዮ ዝፈነናዮ ምኽንያት ግን ከምዚ ዘይምግዳስ ወይ ገለ ደይኮነ፣ እቲ ናይ ዓቕሚ ኩነታት ኣብ ቦትኡ ኮይኑ ግን፣ ኣብ ዝኽሪ ኩሉ፣ ኣብ ዝኽሪ ነፍሲ ወከፍ ኣሎ። ሰንጀርጆ ክትብል ከላ፣ ሰንጀርጆ ኣብ ርእሱ ዘይመጾ ወዲ መንደፈራ የለን፣ ኣብኡ ዝተምሃረ። ኩሉ ጨርሒ ክመጽእ ክብል ከሎ ከምኡ ኣብ ርእሱ ኣሎ ማለት እዩ። ኩሉ ኣብ ዝኽርታቶም ስለ ዘሎ፣ ኣብ በዓል ቤት ቁርሲ ጥያራ ዘይቆረሰ፣ ኣብ ባራት፣ ዝተፈላለዩ ባራት ተጸዊዖም ዘለዉ ብዙሓት ባራት ኣብኡ ዘይተዘናግዐ፣ ኣብተን ሆቴላት ተጠቂሰን ዘለዋ ዘይተዘናግዐ፣ እቲ ጎደናታት ብምልኡ ኩሉ መተዓቢቲ ኣብ ስደት ፋሕ ኢሉ ዘሎ፣ ዋላ ውሽጢ ሃገር ዘሎ፣ እቲ ዝኽርታት ኣብ ርእሱ ስለ ዘሎ፣ እቲ ዝኽሪ ናይቶም ኣብኡ ዝዓበዩ ንሱ ከም ክሊፕ ኮይኑ ከገልግል፣ እቲ ኣውድዮ ከዓ ናትና ኢና ሓሲብናያ። ግን ብዙሕ ርእይቶታት ሕጂ ክሊፕ ክትስራሕ ኣለዋ ዝብል ርእይቶ ስለ ዘሎ፣ ንሕና እቲ ክብሪ ሂቦም ነታ ደርፊ ክሊፕ ክትስራሕ ከም ዘለዋ ዝፅውዑ ዘለዉ በዚ ኣጋጣሚ ከም ቴድሮስ ክብሎ ፀንሐ ክምስገኑ ግብኦም እዩ። ዋንነት ተሰሚዕዎም እዮም ዝብልዎ ዘለዉ። እዚ በቃ ናትና እዩ፣ እዚ ጉዳይ እዚ ቅርሲ ናትና እዩ፣ ናህና እዩ፣ እዚ ዋኒን ናይ ኩሉ እዩ። ስለዚ ኢደ ኢድና ኢልና ክሊፕ፣ ጥዑይ ክሊፕ ክንሰርሓሉ ኢና ይብሉ ስለ ዘለዉ ኦረዲ ይወሃሃዱ ኣለዉ። ንሕና ከዓ፣ ክሊፕ ንክንሰርሕ ቅሩባት ኣለና ማለት እዩ። ስለዚ ብርግፅ ክሊፕ ክትስራሕ ምዃና በዚ ኣጋጣሚ ክንገልፅ፣ ብርእሰ ምትእምማን ንኽእል ኢና ማለት እዩ። ኣነ እውን ካብቶም፣ እታ ክሊፕ ክስራሕ ኣለዋ ኢሎም ዘዕገርግሩ ዘለዉ ሓደ እየ። ምኽንያቱ መንደፈራ ከይደ ኣይፈልጥን እየ፣ ኣይፈልጣን እየ። ስለዚ እቲ ክሊፕ ኣብ ሓንጎለይ ክመፃኒ ይክእልን እዩ፣ ናይ ግድን ክርኢ ኣለኒ። ስለዚ፣ ናይ ዓቕሚ ጉዳይ እንድሕር ተሳሊጡ ተስፋ ንገብር ኣብ ቀረባ፣ መንደፈራ ብክሊፕ ምስ ኩሉ ሕብርታታ ክንሪኣ ማለት እዩ። ምናልባት ግን ናብ ካልእ ቅድሚ ምስጋርና እታ መንደፈራ ቁሩብ ብኣፍካ ከም ገለ ጌርካ ድሓር እታ ክሊፕ እውን ናብ ሰማዕቲ፣ ካብ LYE ቆንጭል ኣቢልና ክነስምዖም ኢና። መን እያ ዲኻ ኢልካኒ ኣደ ናይ ድኻታት፣ መን እያ ዲኻ ኢልካኒ እዛ ስድራ ጠርናፊት፣ መን እያ ዲኻ ኢልካኒ ተቐባሊት ጋሻ፣ ቆራሲት ሕምባሻ፣ እታ ዘዕበየትኒ ምስ ኣቦይ ምስ ኣደይ ዝተቐበረላ ሓመድ መዳሕንተይ፣ መዓስ ኣነ ጥራይ ኩሉ እንዲ ደፍቅራ፣ እዛ ምጭውቲ ዓደይ እያ እዛ መንደፈራ። ደቂ ሰንጀርጆ። ከመይ ከመይ? ኣንታ ሎም እኮ ዒድ እዩ። ዓብዳት ዓርክና ዓዲምና ኣሎ እኮ። ንኺድ ዶ? ቀጺሉ ድማ ኣብና ኣረጋዊ እዩ። ቀጺሉስ ገርግስ ዓቢ እንድዩ። ወሳኝ ቅነ እዩ። ንኺድ በሉ። ንኺድ፣ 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 ንኺድ። ምጭውቲ ከተማ ደቡባዊት ግርማ ኣደ ፍቕሪ ኢለ ክጽውዖ ስማ ስፍራቶም ጀጋኑ ስፍራ ሊቃውንቲ ዛርሕስቲ መሬት ሸኻ ለምለም ሰቲ መርያ ዲኻልካኒ ኣደ ናይ ድኻታት መርያ ዲኻልካኒ እዛ ስድራ ጠርናፊት መርያ ዲኻልካኒ ተቐባሊት ጋሻ ቆራሲት ሕምባሻ እታ ዘዕበየትኒ ምስ ኣቦይ ምስ ኣደይ ዝተቐበረላ ሓመድ መዳሕንተይ መዓስ ኣነ ጥራይ ኩሉ እንዲ ደፍቅራ እዛ ምጭውቲ ዓደይ እያ እዛ መንደፈራ። ጎደናኺ ዓደየ ይዝክሮ ይነብዕ ዓይነየ ጎደናኺ ዓደየ ይዝክሮ እሞ ይነብዕ ዓይነየ ናፊቐዮ ኩሎም ኣዕሩኽተይ ውንዱፍ ዓደይ ሰላም በልለየ ናፊቐዮ መተዓቢተይ መንደፈራይ ሰላም በልለየ። ኣለኹም ዶ ዕባይ ማይ ጨናዊ ኣለኹም ዶ ዳብላ ኣረጋዊ ኣለኹም ዶ ዕባይ ናይ ገርግሰይ ዕዳጋ ዕንጨይቲ መገዲ ስዊዳለይ ኣለኹም ዶ ቱ መገዲ ስምራ ዓዲ ሓረ ብኹላ ሰፈራ ኣለኹም ዶ ደቂ ዓዲ ሸዓደ ዳጋ ብዕራይ መስጊድ ጃምዕ ኣለኹም ዶ ተመኻሮ ሳንጀርጆ የሕዋት ኣለኹም ዶ ክሓተኩም ደ። እንዳ ኹየት ላሳዳም ትዝክርዎ ዶ እንዳ ባሕሮ ምዒረይ ትዝክርዎ ዶ ደሓረ ጉዳላ ሰቡ ትዝክርዎ ዶ ባር ተኸላትየ ኮኸብ ትዝክርዎ ዶ ዳጓልችና ደንበ መርከብ ትዝክርዎ ዶ መረብ ሰምኻር ጨርሒ ትዝክርዎ ዶ ጥያራ ኣስመራ ዕምባባ ትዝክርዎ ዶ ባር መንደፈራ ሞሞና ትዝክርዎ ዶ ደቂ ሙንዲ ብጻዕዳ ተፈላሊና ዶ ወይዛ ዓለም ጨካን ዝዓለም ጎደሎ ኣቲ ክንደይ ትናፈቒ ኣቲ ክንደይ ኣቲ ክንደይ ትናፈቒ ካብዛ ዓይነይ ደይትርሕቂ ሙንዱፍ ዓደይ ክሓተኪ ኣበለዉ መማኽርተይ መንደፈራይ ክሓተኪ ኣበለዉ ኣያታተይ ምለስዮ መማኽርተይ ኣበለዉ መጻጉተይ ክሓተኪ መንደፈራይ ኣበለዋ ዘንሕዋተይ። ኣበለዉ ኣበለዉ ተወገነይ ኣበለዉ ኣበለዉ ተዓቢተይ ኣበለዉ ኣበለዉ ኣያታተይ ለስዮ ለስለይ ኩሉ ብዓደይ ኣበለዋ ዘንሕዋተይ ኣበለዋ ተዓቢተይ ኣበለዉ ኣያታተይ ምለስዮ ምንዱፍ ዓደይ። ኣበለዉ ደቂ ኩደት ፈላሲ እምበዛርብ ዝባጥና ኣበለዉ ማይኖ ደራዕንቶ ማበድ በዛና ኣበለዉ ሰብ ዓዲ መንጎቲ በራኽ ዓዲ ወግሪ ኣበለዉ ዓዲ ቆዳ ዓዲ ዓዳ ዓዲ ብለ ዓዲ ባሪ ኣበለዉ ክለውሊዕ ምስ ዳንድር ዳማንኤል ድበዛና ኣበለዉ መፋልሶ ኾነ ሓየላ ዓዲ ገሃደ ዓዘርና ኣበለዉ ብጠቕላላ ከላዕሎ ማይ ተኸላ። ኣቤል፣ ናባኻ ክንምለስ ኢና። ኣብዚ እዋን እዚ ብዙሕ ደርፍታት ይፈሪ ኣሎ። ብዙሓት ሓደሽቲ ድምፃውያን ይመፁ ኣለዉ። እስኻ ከም ሙዚቀኛን ከም ኣቀናባርን ነዚ ስራሕ እዚ ክሰርሕ እንከለኻ ሓደሽቲ ሰባት ይመፁኻ እዮም። ስለዚ እንታይ ዓይነት ብድሆታት፣ እንታይ ዓይነት ፀገማት ትሕልፍ ማለት እዩ ኣብቲ ስራሕ ክሰርሕ ከለኻ? እዚኣ ፅብቕቲ ሕቶ ኮይና ትስማዓና እዩ። ማለት ከም ጀመርቲ መጠን ክገልፆ ማለት እዩ። ኩላትና ኣብቲ ሞያ ጀመርቲ እንዲና። ብዙሕ ብድሆታት እዩ ዝመፀካ። ማለት ምስቲ ግዜ ዘይምህላው ዘይምፅናዕ ክመፅእ ይኽእል። ምክንያቱ ዝበዝሐ ሰብ ማለት ምስቲ ህይወት ናይ ናብርኡ ገለ ክትብል ትኽእል። ድሕር ዲፕ ኣብቲ ኣርት ኣለኻ ግን ጉዳይ መፅናዕቲ ግዴታኻ ኮይኑ ስለ ዝስማዓካ ግድን ኣፅኒዕካ ኢኻ ትመፅእ። ብፍላይ ደረፍቲ ኣብ ኣስመራ ክመልኡ ከለዉ ብጣዕሚ ኣፅኒዖም ተገዲሶም እዮም ዝሰርሕዎ። ሕጂ ግን ገለ ገሊኦም ሰባት ወይ ገለ ገሌና ሰባት ኣብቲ ስራሕ ሞያና ዘይምልላይ ነገር ኣለና። ማለት ግዴታ ክደርፍ ኣለኒ፣ ግዴታ ክሰርሕ ኣለኒ ብምባል ስኢሎም ሃታ ሃታ ዝሰርሑ ወይ ንሰርሕ ሰባት ኣለና። በዚ ኣጋጣሚ መልእኽተይ ከሕልፍ ደሊ፣ ዓቕምና ለሊና ኩላትና ሼር ጌርና ካብ ዝኽእሉ ሰባት ወይ ክንሰርሕ ተኾይንና ደሞ ከይተሃወኽና ሞር ፕራክቲስ ጌርና ዕዉት ስራሕ ክስራሕ ኣለዎ። ኣርቲ ክብረት ከም ዘለዎ ከነፍልጥ ክንክእል ኣለና፣ ክንጉስጉስ ኣለና። ማለት ግዜ ተዋሂቦ ክስራሕ ከም ዘለዎ እዚ ኣነ ጥራሕ ዘይኮንኩ ኩሉ ሰብ ዝፈልጦ ነገር እዩ። ቀሊል ሞያ እውን ኣይኮነን። ብዙሕ ነገር የጋጥም እዩ። ሓደ ሓደ ግዜ ምሻሎ ከምዚ ክስራሕ ኢሉ ዝመፅእ ደርፍታት ክሰምዖ ከለኻ ሲ በቃ ዘሰክፈካ ስራሕ ኮይኑ ይስማዓካ እሞ፣ ማለት ፈሊጥና ኣቢልና ዘይኮነስ ብዓቕምኻ ግን ንእሽተይ እንድሕር ኣለዎ ሰብ ተመላሊእኻ ተደጋጊፍካ ተሓጋጊዝካ ከተምፅኦ ትኽእል ኢኻ። ቶታሊ እንድሕር ኢደ እግሪ ዘይብልና ኮይንና ግን ኣብቲ ኣርቲ ብዙሕ ተዘይተንቀሳቐስና ዝሓሸ ኮይኑ ይስምዓኒ። ወይን ሼር ጌርና ምስቶም ኣብ ጥቓና ዘለዉ ሙዚቀኛታት ድዮም ኣብ ጥቓና ዘለዉ ስነ ጥበባውያን ተሓጋጊዝና ብኸመይ መንገዲ ክንሰርሕ ከም ዘለና ተሓጋጊዝና ክንገብር ኣለና ኢለ መልእኽተይ ከሕልፍ እደሊ። የቐንየለይ። ከምቲ ዝበልካዮ ስነ ጥበብ ድሌት ጥራሕ ኣይኮነን፣ ታለንት እውን ክህልወካ ኣለዎ፣ ተውህቦ ምሳኻ ዝፍጠር ክህልወካ ኣለዎ። ስለዚ ተውህቦኻ ምልላይ ፅቡቕ እዩ፣ ግድን ኣብዚ ተውህቦኻ ምእታው ኣገዳሲ ኣይኮነን። ክሳብ ሕጂ ክንደይ ደርፍታት ሰሪሕካ ኣለኻ ወይ ኣበየናይ ኮንሰርት ተሳቲፍካ ኣለኻ? እንታይ ዓይነት ዑደት ጌርካ ኣለኻ? ምስ ከመይ ዝኣመሰሉ ድምፃውያን ሰሪሕካ ኣለኻ? ክሳብ እዚ ሕጂ እዋን እዚ ማለት እዩ። ኦኬ፣ ፅብቕቲ ሕቶ እያ። ማለት መጀመርያ ኣብዚ ደረጃ ዘብፅሓና ልዑል እግዚኣብሔር ከመስግን ደሊ። ማለት ኣብዚ ግዜ እዚ ከምዚ ትፈልጦ ጋሻ ኮንካ መፂኻ ኣብዚ ዓዲ ስቱድዮ ንክትመልእ፣ ንብረታት ንክተምፅእ ብዙሕ ሽግር ኢና ንሓልፍ። ኩላትና ንፈልጦ ነገር እዩ። ኩሉ ኣርቲስት ኣብዚ ዓዲ ዘሎ ብፍላይ እንዳተመላላእኻ ኣነ ዝጎደለኒ ካብኡ ካብኡ እንዳተበልካ ኢኻ። ኣብዚ ሰዓት እዚ ግን እግዚኣብሔር ይመስገን ስቱድዮ ዳርጋ መላሊና ኣለና። ብስራሕ ደረጃ ተኮይኑ ብቁፅሪ እኳ ክንድዚ ክብል ኣይክእልን፣ ግን ካብቶም ዝወፁ ደርፍታት ብዓብዩ ናይ ቴድሮስ መንገዲ ረኺብና ኣሎ፣ ናይ ቴዲ ኣሎ፣ ምሕረተኣብ ሚካኤል፣ ፍረ ሰላም፣ ኪሮስ፣ ርእሶም ተዓባይ ነፋሪት፣ ክፍሉ ዳኘው፣ ኣብ በዓል ኣብርሃም ጉምሳ ብዙሓት፣ ማለት ሓደ ጠቂሰ ሓደ ከይረስዕ ብዙሓት እዮም። ግን እዚ ክብለካ ከለኹ በይነይ ኣይኮንኩን ዝሰርሖ፣ እንዳተመላላእኻ ሸር ጌርካ ዝስራሕ ስራሕ እዩ። እንዳተሓጋገዝና ኮመንት እንዳተቐበልካ ዝተሰርሐ ስራሕ እዩ። ብቁፅሪ ግን ክንድዚ ክብሎ እንደ ቁርብ ከብለኒ እዩ። እወ፣ ብዙሕ እዩ። ሕጂ ዜማ ተደሪሱ፣ ግጥሚ ተሰሪሑ፣ ደራፋይ ከዓ ድምፂ ሒዙ ክመፅእ እዩ። ንስኻ ሙዚቀኛ፣ እቲ ኣቀናባሪ እንታይ እዩ? እንታይ ኢኻ ትገብሮ? እንታይ ኢኻ ተቀናብር? ኣብዚኣ እንታይ ክብል ደሊ፣ ዜማ መፂኡ ልክዕ እቲ ዜማ ሒዝዎ ዝመፀ ኣይኮነን ዝስራሕ ኣብ ስቱድዮ ማለት እዩ። ኣብቲ ዜማ ብዙሕ ምቅይያራት ዝግበር እዩ። ልክዕ እኮ እቲ ዜማ እዩ እንተመፀ ኣብነት በዓል ምሕረተኣብ ሚካኤል ብጣዕሚ ኣያታትና ዓበይቲ ኣርቲስትታትና እዮም። በዓል ኪሮስ ኣስፍሃ ዓበይቲ እዮም። እሶም እውን ንባዕሎም ብዙሕ ዜማ ዘፍረዩ እዮም፣ ደረስቲ ዜማ እዮም። ኣምፂኦም ግን ኣብ ስቱድዮ ከምፅዎ ከለዉ እዚኣ እስኪ ንእሽተይ ከምዚ ንግበራ ከምዚ ንግበራ ትብል ከላ ብኔጌቲቭ ዓይኒ ዘይኮነስ ብፅቡቕ ስራሕ በቲ ኣወንታዊ ነገር ተቐቢሎም ተቐያይሩ እዩ ዝስራሕ። ካብኡ ከዓ ምስኦም ስራሕኻ ምስ ወዳእኻ ናብቶም ሙዚቀኛታት ሳክስፎን ዝፃወቱ ድዮም ጊታር ዝሃርሙ ናብኦም ከዓ ተውርዶ እቲ ስራሕ ማለት እዩ። ሸር ጌርካ ዕዉት ስራሕ ትሰርሕ፣ ዳተመላልእኻ እዩ ማለት እዩ። ግን እቲ ዜማ መፂኡስ ስለ ቢዝነስ ስለ ክስታይ ከም ዘለዎ ተቐቢልካ ምስራሕ እዚ ክስታይ ኮይኑ ኣይስማዕና እዩ፣ ፅቡቕ ነገር ኮይኑ ይስማዕንን። እቲ ዝስማዓካ ነገር ዳቐየርካ ዳበልካ ዘካትዓካ ነገር ከዓ ፅቡቕ ከም ዝኾን ስለ ዝኣምን፣ ልክዕ እቲ ዜማ ኣይኮና ንሰርሖ፣ ይቀያየር እዩ። ኣብ ግጥሚ እውን ኣለካ በዓል ዓይነታ መፂኦም፣ ናይ በዓል ምሕረተኣብ ብሓፈሻ ዝሰራሕናዮም ስራሓት ዳርጋ ዝበዝሑ ናይ ዓይነታ ግጥምታት እዮም። ኣብዚኣስ ዓይነታ እዚ ግጥሚ ከምዚ ዝበል እንታይ ተተቐይረ ንብልና ማለት ጉዳይ ሙዚቃ ጥራሕ ገይረ ኣይኮንኩን ስቕ ዝብል፣ እሱ እውን ጉዳይ ግጥሙ ዘይኮነ ኣብ ሙዚቃ ኣትዩ እዚኣ እስከ ከምዚ ንግበራ፣ እዚኣ እስከ ከምዚ፣ እቲ ዓቢ ከም ዓቢ፣ እቲ ንእሽተይ ከም ንእሽተይ ዘይኮነ ሲ ኣብ ሓደ ሌቨል ወሪድካ ዝስራሕ ብምዃኑ እቲ ስነ ጥበብ፣ ብከምኡ ደረጃ ንሰርሖ፣ ብከምኡ ኣሰራርሓ እውን ንኣልዮ ማለት እዩ። እምበር እሱ ኢልካ ግጥሚ መፂኡ ብዘለዎ፣ ዜማ መፂኡ ብዘለዎ፣ ተዓንተዊ ተዛረብናሉ ማለት እዩ። ዓቕሚ እንድሕር ኣለካስ ክትመሚ ትኽእል ኢኻ ማለት እዩ። ብዝኾነ ዜማ መፂኡ ይስተኻኸል፣ ግጥሚ መፂኡ ይስተኻኸል፣ ምስ ወፀኻ ዕዉት ስራሕ ይኸውን፣ ኩላትካ ኸዓ ትሕጎሰሉን ትዓግበሉን ስራሕ ይኸውን ማለት እዩ። ብዛዕባ እቲ ናይ ግጥሚ ምስ ዓይነታ ዳሕራይ ክንምለሶ ኢና። ክልቴኹም ሕጂ መሳርሕቲ ኢኹም። ክትራኸቡ ከለኹም ክትዘናግዑ እንተደሊኹም፣ ሙዚቃ ህረመለይ እንተ ኢልካ፣ ንስኹም ክደርፍ እንድሕር ደልዩ እንታይ ይሃርም? ኣስምዑና። ክልቴኹም ትፈልጥዎ፣ ክትራኸቡ ከለኹም ትፃወትዎ። ባሕሪ ከብደይ ሰፊሕ እዩ ንኹሉ ዝፀውር፣ ሳነይ ግን ዘይዛረብ ብኽፉእ ዘማርር። ብጻየይ ዝበልክዎ ክኽሕደኒ ይጅምር። ሸውሃተይ ሰፊሕ እዩ ንኹሉ ዝጸውር። ጽቡቕ ድገብር ጽቡቕ ነይፍደ፣ ሕልፈ ኣለኹ ተሰዲደ። ጽቡቕ ድገብር ጽቡቕ ነይፍደ፣ ሕልፈ ኣለኹ ተሰዲደ። ኣለዉ ብዙሓት ካብኡ ትጽቢቶም ንሓሶት ጠቢሖም ዝበልዑ ፈትፊቶም ደቂሶም ዘይሓድሩ እንተዘይመጒቶም ሃገራ ፊቖማ እንታይ እሞ ክንብሎም? ጽቡቕ ድገብር ጽቡቕ ነይፍደ ሕልፍ ኣለኹ ተሰዲደ። ጽቡቕ ድገብር ጽቡቕ ነይፍደ ሕልፍ ኣለኹ ተሰዲደ። ይቐኒየልና። ተደይ ተጋጊ እዛ ደርፊ ናይ ነፍስሄር ድምፃዊ ተኽለ ተስፋዝጊ እያ ነይራ። ዓብዪ ስነ ጥበባዊ እዩ ነይሩ። ብጣዕሚ ጽቡቅ ጌርካ ተፃዊትካያ። ይቐኒየልና። ካልእ ሓንቲ ደርፊ እውን ኣብዚ ናይ ህልቂት ላምፓዶዛ ዝደረፍካያ ኣይትንገርዎም ንስድራይ ትብል ደርፊ ነይራ። ንሳ ብዙሕ ኣብ ዝኽሪ ተእቱ ደርፊ እያ ነይራ። ምናልባት ክራር ኣብ ጎንኻ ስለ ዘላ ነቶም ክሳብ ሕጂ ዘይሰምዕዋ ክተስምዖም ተኽኢልካ ጽቡቕ ነይሩ። መሪር እዩ ዕድልና፣ እምዚ ድዩ ዕጫና፣ ህልቂት ክደጋገም ኣብ ልዕሊ ልዕሌና፣ ሞት ኣብ ርእሲ እቲ ሞት ክደራረበና፣ እናሻዓ ከንጠብጥብ ጀለምታ ንብዓትና፣ ጎይታይ ይኣክል በለና፣ ጎይታይ ሕጅስ ይኣኽለና፣ ጎይታይ በዚሑ ስቓይና፣ ጎይታይ ይኣክል በለና። ኣበይ ኣላ እታ ፍየሪ ዝብልዋ፣ ኣበይ ኣላ እታ ናጽነተይ ድብልዋ፣ ጠፊኣ ዶ እታ ሓበነይ ድብልዋ፣ ኣበይ ኣላ እታ ናጽነተይ ድብልዋ፣ ሓርም ፍጡራት ልዊሒጥዋ፣ ኣይትንገርዋ ነዛ ኣደይ ኣይትንገርዋ፣ ዘይተወደአ ሓዘን ኣለዋ፣ ከይትነብዓኒ ንብዓት በዚሕዋ፣ ውይ ከይትብል መን ሰማዕ ኣለዋ፣ ኣይትንገርዋ ነዛ ኣደይ ኣይትንገርዋ፣ ኣይትንገርዋ ነዛ ኣደይ ኣይትንገርዋ። ኣበይ ኣሎ እቲ ደርማሰይ ድብልዎ፣ ኣበይ ኣሎ እቲ ዓይኒ ገዛ ድብልዎ፣ ኣበይ ኣሎ እቲ ሕሳስ ልደ ድብልዎ፣ ኣበይ ኣሎ እቲ ሓበነይ ድብልዎ፣ ኣቦይ ከይሓምም ኣይትንገርዎ፣ ናይቲ ትማሊ ቁስልና ኣለዎ፣ ንውሽጡ እንዳነብዐ እንዲ ዓቒርዎ፣ በቃ ይኣክል ግደፉ ኣይተርድእዎ፣ በቃ ይኣክል ግደፉ ኣይተርድእዎ። ሓንቲ ደርፊ እውን ኣላትካ፣ ዋና ኣለዋ እዛ ሃገር ትብል፣ ንሳ ከይጠቐስናያ ክንሓልፍ ኣይደለኹን። እታ ግጥሚ ምናልባት ዓይነታ እዩ ጽሒፍዋ፣ እስኻ እውን ደሪፍካያ። እስኪ ምናልባት እሳ እውን ብኣፍካ ክንሰምዓ እሞ ብዘይ ወላ ሓደ መሳርሒ ሙዚቃ፣ ደሓር እታ ናብታ ትሕዝቶታ ግጥሚ ናብ ዓይነታ ክንሰግር ኢና። ኣቦታትና ኣመንትን ጸለይትን፣ ኣቦታትና ኣዘንትን ቀደስትን፣ ኣቦታትና መዓትን መኸርትን፣ ኣቦታትና ለይትን መራሕትን፣ ዋና ለዋ እዛ ሃገር፣ ዋና ለዋ እኮ እዛ መሬት። ዋና እዛ ደርፊ ዓይነታ ስለ ዝኾነ ምናልባት ተጸሓሕፋኣ ከመይ ይመስል ኣብርህ ኣብለልና። ዋና ኣለዋ እዛ ሃገር፣ ሃገር ክንብል ከለና ኤርትራ ማለትና እንዲ፣ ስለ ኤርትራ ኢና፣ ኤርትራውያን ክሳብ ዝኾንና ስለ ኤርትራ ኢና ንዛረብ። ሕጂ ዘይሕባእ ህሉው ኩነታት ሃገርና ኤርትራ ከኣ ኣሎ ማለት እዩ። ሃገርና ኣብ ከምዚ ኩልና ንፈልጦ፣ ምንም ምግላጽ ምትንታን ዘየድልዮ፣ ኣብ ከምዚ ኩላትና ንፈልጦ ጸላም እያ ዘላ። ኣብዚ ሰዓት እዚ ዘርከበ ስለ ኤርትራ ይዛረብ፣ ዘርከበ ስለ ኤርትራ ይጽሕፍ፣ ኣፍልጦ ዘለዎን ዘይብሉን፣ እንታይ ዓይነት መልእኽቲ የሕልፍ፣ ነቲ መንእሰይ ብኸመይ ይጸልዎ ከይፈለጠ፣ ናይ ማስ ሜድያ ዕድላት፣ ናይ ሶሻል ሜድያ ዕድላት ስለ ዝተረኽበ ጥራይ ኣብ ሶሻል ሜድያታት ስለ ኤርትራ ይዝረብ፣ ስለ መጻኢ ኤርትራ ከይተረፈ ይዛረብ። ኣብ ካልእ ዓዲ ኮይኑ በቲ ናይ ኤርትራ ሃገርና ዘላቶ መዓትን መከራን ምኽንያት ብምግባር ዕቑባ ረኺቡ ከብቅዕ ግን ኣብ ዓዲ ጓና ኮይኑ ተመጽዋቲ ናጽነት፣ ተመጽዋቲ ሓርነት፣ ተመጽዋቲ ዝተፈላለየ ዓይነት ድጎማታት እንከሎ ስለ ኤርትራ ብዙሕ ሰብ ይዛረብ፣ ብዙሕ ሰብ ይጽሕፍ። እንታይ እዩ እቲ ዝብሎ ዘለኹ? ንመንእሰይ ኤርትራ ኸ ብኸመይ ይጸልዎ? ንህዝቢ ኤርትራ ኸ ይመቓቕሎ ድዩ? እንታይ ሓደጋን ሳዕቤንን የብጽሓሉ? ኣብ ግምት ከየእተወ ስለ ኤርትራ ብዙሕ ይዝረብ ኣሎ፣ ንሰምዖ ኣለና። ስለ ብሄራት ይዝረብ፣ ስለ ጥሩፍነት ይዝረብ፣ ስለ እስላም ክርስትያን ይዝረብ፣ ስለ ኣውራጃ ይዝረብ። ሕጂ ኤርትራ ኣብዚ ሰዓት እዚ ዘርከበ ብዛዕባ ኤርትራ ዝትንትነሉ ሰዓት ክኸውን ኣይግብኦን እዩ፣ እዩ እቲ መልእኽቲ። ዋና ኣለዋ እዛ ሃገር። ኣመጻጽኣ ናይ ኤርትራ ኩሉ ሰብ ፈልጦ እዩ። ጓኖት ፈልጥዎ ይትረፍ ኤርትራዊ። ብደም ዝመጸት ሃገር እያ። ብቐልዲ ኣይኮነትን መጽያ። ወይ ብሃውሪ ኣይኮነትን መጽያ እዛ ሃገር። ዋና ኣለዋ። መን እዩ እቲ ዋና? እቲ ህዝቢ እዩ። መን እዩ እቲ ዋና? እቲ ደም ዝኸፈለ፣ እቲ መስዋእቲ ዝኸፈለ እዩ እቲ ዋና። ኣቦታትና መዓድትን መኸርትን፣ ኣቦታትና ቀደስትን ኣዘንትን ኢላ እያ ትጅምር፣ ከምዚ ክብላ ዝጸንሐ ቴድሮስ። ከምኡ ዓይነት ኣቦታት እዮም ዘለዋ ኤርትራ። ከምኡ ዓይነት ጀጋኑ እዮም ዘለዋ። ኣስተውዒሎም፣ ቅድሚ ምዝራቦም ኣስተውዒሎም ዝሓስቡ፣ ንህዝቢ እንታይ ዓይነት ጽልዋ የምጽኣሉ ከምዚ ዓይነት ሓሳብ እንተምጻእና፣ መንእሰይ እንታይ ዓይነት ሳዕቤን የምጽኣሉ ከምዚ እንተበልና ኢሎም ሓሲቦም ኣስተንቲኖም ሓሳባት እንዳንጸባረቑ ተግባር እንዳወሃሃዱ ደም ከፊሎም ክውን ናጽነት ኤርትራ፣ ልኡላዊት ሃገረ ኤርትራ ዘረከቡ ጀጋኑ ኣቦታት ኣለውና። ስለዚ ዋና ኣለዋ እዛ ሃገር። ዋናታታ ንሶም ደኣ እምበር፣ እዚ ሕጂ ዘርከበ ብሽም ኤርትራ ናብ ማስ ሜድያታት እናወፀ ዝመቓቕል ዘሎ፣ ንመንእሰያት መንገዲ ጸጋም ዝመርሕ ዘሎ ጉጅለ ክኸውን ይኽእል፣ ውልቀ ሰባት ክኾኑ ይኽእሉ፣ እሶም ኣይኮኑን ዋናታት ናይ ኤርትራ። ኤርትራውያን ክኾኑ ይኽእሉ እዮም። ኤርትራዊ ስለ ዝኾንካ ግን ዋና ኣይትኾንን ኢኻ። ኤርትራውነትን ዋንነትን ስለ ዝፈላለ። ስለዚ ኤርትራዊ ስለ ዝኾንካ፣ ስለ ኤርትራ ዋና ኾንካ፣ ከምዚኣ ትኸውን፣ ብኸምዚኣ ክትከይድ ዘለዋ፣ ከምዚ ኢላ እባ ተተመርሐት፣ ከምዚ ኢላ እባ ተተመቕለት ክትብል መሰል የብልካን። ኩሉ ግዜ ዋና ሃገር ህዝቢ እምበር ውልቀ ሰብ ኣይኮነን። ዋና ሃገር እቲ ደም ዝኸፈለ፣ ዓጽሙን ደሙን ከስኪሱ ዝመጸ፣ ዘሎ ዝሰንከለን ዝተሰውአን፣ ክብሪ ስውኣትን ክብሪ ስንኩላንን ዝፈልጥ፣ ንዕኡ ኣኽቢሩ ዝኸይድ ሕብረተሰብ ደኣ እምበር፣ እቲ ኣብ ፍቖዶ ዓዲ ጓና ኮይኑ፣ ከምዚ ንሕና ዘለናዮ፣ ስለ ኤርትራ ዝትንትን፣ ስለ ኣከናውናኣ፣ መንእሰያታ ብኸምዚ ክውደቡ ኣለዎም፣ ከምዚ ዓይነት ስነ ሓሳባት እባ ክንጸባረቕ ኣለዎ። ገና እቲ ህዝቢ እንዳሞተን እንዳጸነተን ከሎ፣ እቲ ደም ከፊሉ ዝመጸ ህዝቢ እንዳጸነተ ከሎ፣ ፋሕ እንዳበለ ከሎ፣ ብዛዕባኡ ከይሓሰብካ፣ ብዛዕባ ኣመራርሓ፣ ኣተሓሳስባ፣ ብዛዕባ ኣይዲዮሎጂ፣ ብዛዕባ ስነ ሓሳብ፣ ብዛዕባ ዝተፈላለዩ ዓይነት ባእታታት እንዳመጹ ኣብ ማስ ሜድያ ነቲ ህዝብን ነቲ መንእሰይን ኣብ ሓደጋ ዘውድቕ ዓይነት ኣተሓሳስባታት ዝመጸሉ ዘሎ ኣብ ዘለወሉ እዋን፣ ነዚ ኣብ ግምት ብምእታው ኢና ዋና ኣለዋ እኮ እዛ ሃገር። ብሃውሪ ዝመጸት ኣይኮነትን። ደም ከፊላ፣ ህይወት ከፊላ፣ ናይ ክንደይ ዓመታት ቃልሲ ሓሊፋ እያ መጽያ እዛ ሃገር። ብኸምኡ እያ መጽያ። ስለዚ ዋና ኣለዋ። ሓደ ሰብ ናይ ገዛእ ርእሱ ውልቃዊ ድምጺ ክህልዎ ይኽእል እዩ። ስለ ኤርትራ ድምጺ፣ ውልቃዊ ድምጺ ክህልዎ ይኽእል እዩ። እንታይ ይመርጽ? ናይ ሃገር፣ ብዛዕባ ሃገር ግን ክውስን ኣይክእልን ውልቀ ሰብ። ጉጅለ ክውስን ኣይክእልን። ነፍሲ ወከፍ ኤርትራዊ ናይ ገዛእ ርእሱ ድምጺ ኣለዎ። ስለ ኤርትራ ናቱ ድምጺ፣ ቮት ዝገብሮ ድምጺ ኣለዎ። እሱ ግን ዕድል ክረክብ ኣለዎ መጀመርያ። እቲ ናይ ምምራጽን ናይ ምምርራጽን ዝበሃል ዕድል ክረክብ ኣለዎ ቅድሚ ብዛዕባ ኤርትራን ኣመራርሓኣን ትኽተሎ ስነ ሓሳብን ቅድሚ ምዝራቡን ቅድሚ ንመንእሰያት ምምቕቓሉ ቅድሚ ብሃውሪ ምትንታኑ እታ ኤርትራ ትበሃል ሃገርን ህዝብን ክትህሉ ኣለዋ ቅድም። ንዓኣ ህልውትን ክውንትን ዝገበሩ ኣቦታት ከኣ ስለ ዘለውዋ እዛ ሃገር፣ ጀጋኑ ስለ ዘለውዋ ዋና ኣለዋ እኮ። ስቕ ኢሉ ዘርከበ ብዛዕባ ሃገር ክሕንጥጥ፣ ዘርከበ ክምድር ሰዓቱ እውን ኣይኮነን። ዋናታት ከም ዘለዋስ ኣይንረስዕ እያ እታ ትሕዝቶ ናይታ ደርፊ ማለት። ኣቦታትና ኣመንትን ጸለይትን ኣቦታትና ኣዘንትን ቀደስትን ኣቦታትና መዓልትን መኸርትን ኣቦታትና ኣለይትን መራሕትን ዋና ኣለዋ እዛ ሃገር ዋና ኣለዋ እኮ እዛ መሬት። ስለ ኤሪትራና ብጽንዓት ዝስየፉ ህዝበይ ህዝበይ ዝብል መትከል ምስ ነደፉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።